سلام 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 كمي توعلو كما ياللخم تارا حاند اللخم قرم امبار كم تلمود كا مصيناكم على حبشة اديوكيشن وعد حن مصاخم كساب مود اتازا فيديو خطريوا نلابو انتاينا لمار اسنا خا ريهاب تخنبل كلنا بانجلش كا ايكويتي بحال مالتي سو بزعبا زي ايكويتي كل شيء نزاربنا انتاي مالتي ايكويتي انتاي مالتي نعلبل ስለዚ ናይቲ መግለፂ ዘለና ናይ ሎም መዓንቲ ኣብ ክልተ ነገር ተመርኮሰ እዩ ኢንቨስተርስ ስፔሻሊ ኣብ ገዛ ዋላ እውን ገዛኻ ናይ ባዕልኻ ክንደይ ይኸውን ገንዘብ ኣለካ ብኡ ስለዚ ሃብቲ ናትካ ትብሎ እዚ ተሸይጡ ተለዊጡ ወይ ከዓ ተተሚኑ ናብ ጅባኻ ምስ ኣተው እዩ ከምኡ ዝበልናዮ ትማሊ ካሽ ፈሎው ዝበሃል እዚ ግን ኣብኡ ኩሎስ ኣነ ክሳብ ክንዲዚ ይውነ ገዛይ ክሳብ ክንዲዚ ኣለዋ ወይ እውን ቢዝነሰይ ክሳብ ክንዲዚ ኣለዎ ወይ ከዓ ኣብ ስታክ ማርኬተይ ክሳብ ክንዲዚ ኣለኒ ኢልካ ትውንኖ ወይ ከዓ ክትፈልጦ ትኽእል ካልኩሌሽን ኢኩቲ ኢና ክንመሃር ሶ ከምቲ ልሙድ ሸሪና ክንገብር ብጣዕሚ ኣገዳሲ እዚ ሓደ ሓደ ከምዚ እናገበርና ነምፅኦ ኣርእስቲ ብሕፅር ሕፅር ዝበለ ቪድዮታት ኣሕዋት ኣገዳሲ እዩ ክንፈልጦ ዘለና ጉዳይ እዩ ምክንያቱ ኖ ገዛኻ ክንደይ ትመን ኖ 500 ክሽየጥ ትኽእል እያ ገዛይ ወይ ከዓ 600 ክሽየጥ ትኽእል እያ ቢዝነስካ ክንደይ ኖ ኢንቨንተሪ ከምዘሎ ባላንስ ሺት ከምዘሎ ክንዲዚ ኖ ክንዲዚ ክሸጥ ኣይኽእል ሶ እሱ ግን ኣይኮነን እሱ ይኮነን እቲ ሃብቲ ዝበሃል ሶ ምስኡ ዝኸይድ ሊያብሊቲ ኣሎ then in general ግን ኣሰት ክትብሎ ትኽእል ኢኻ እዚኣ ኣርእስቲ ግን ነቶም ኣሰት ትውንኑ ወይ ከዓ ዝወነንኩም እያ በቃ ኣሰትን ናይ ባዕሉ በይኑ ኣርእስቲ ሒዝናያ ስለ ዝመፅእ ፀገም ኣይኮነን ግርም alright let's get a share my friend ከምዛ ትሪእዋ ዘለኹም ክንደይ ፅሩይ ሃብቲ ኣለካ ብዛዕባ ፅፉፍ ዝኾነ ሃብቲ ኢና ክንዛረብ ሕጂ ማለት እዚ ክብል ከለኹም ነቲ ኩሉ ኢንቨስት ዝገበርካ ሰብ ወይ ከዓ ኢንቨስት ክትገብር ትደሊ ትሓስብ ሰብ ኣብ ወፍሪ ዘዋፈርካ ወይ ከዓ ወፍሪ ክትገብር ትደሊ ወፍሪ ክብል ከለኹ ግን ዋላታ ናይ ባዕልኻ ገዛ እውን ሓንቲ ወፍሪ እያ ዋላታ ዘላ መኪና ናይ ባዕልኻ እውን በቃ ንሳ ብገንዘብ ክሳብ ዝገዛእካ ናታ እውን ክንደይ ባሊ ኣለካ ኣብዚ ሰዓት ኢና ክንዛረብ ዘለና ሶ ብእንግሊሽ እንታይ ይበሃል ኢኩዊቲ ይበሃል ስለዚ ኣብ ፅባሕ ትመፅእ ቪድዮ ከዓ ከመይ ጌርካ ነዚ ገንዘብ እዚ ኣውፂኻ ናብ ካልእ ቢዝነስ ወይ ከዓ ናብ ካልእ ዓይነት ኢንቨስትመንት ትጥቀመሉ ከዓ ፅባሕ ሒዝናያ ክንመፅእ ኢና እዚ ኢኩቲ ከመይ ጌርካ ኣውፂኻ ካብቲ ዘለካ ሃብቲ ካልእ ተመሳሳሊ ወይ ከዓ ካልእ ትካል ድዩ ወይ ከዓ ካልእ ዓይነት ኢንቨስትመንት ድዩ ወይ ከዓ ካልእ ገዛ ድዩ ወይ ከዓ ናብ ካልእ ኢንቨስትመንት ድዩ ወይ ከዓ ናብ ስታክ ማርኬት ድዩ ናብ ገለ ከመይ ጌርካ ትጥቀመሉ ነቲ ዘለካ ገንዘብ ከዓ ክንመሃር ኢና ኣብ ፅባሕ ትመፅእ ክላስ ማለት እዩ ስለዚ እንታይ ኢኩቲ ዋት ኢዝ ኢኩቲ ኢኩቲ ብዙሕ መግለፂ ኣለዎ ኣሕዋት ንባዕሉ ሸር እዩ ናይ ስታክ ማርኬት ሸር እዩ ንባዕሉ ማለት እዩ ካልእ ግን ብዙሕ ነገር ክግለፅ ይኽእል እዩ ኣብ ፋይናንስ ወይ ከዓ ኣብ ቢዝነስ commonly equity እንታይ ኢና ንብሎ መሲልኩም equity represents ownership in the asset በቃ ንስኻ ዋንነት ናትካ ዘለካ ዋንነት እቲ ናትካ ዘለካ ወይ ኣብ ቢዝነስ ንብሎ ወይ ኣብ ዝኾነ ፋይናንስ ንብሎ ዋላ ኣብ ስታክ ማርኬት ንብሎ ኮታስ ኣብ ዝኾነ ዋላ ኣብ ገዛኻ ንብሎ እቲ ናተይ ትብሎ ገንዘብ ሶ ኣየና እቲ ናትካ ትብሎ ናትካ ዋንነት ትብሎ ኣየና እዩ ስለዚ ብክልተ መልክዕ ክገልፃ ብኣካውንቲንግ ገልፃ እንደገና ብሪል ኢስቴት ወይ ከዓ ኣብ ሆም ክገልፃ እዚ ሆም ክንብሎ ኢና ናይ ገዛ ማለት እዩ ኣሎ ብፋይናንስ ትገልፆ ትኽእል ኢኻ ስታርት ኣብ ዝበሃል ኣሎ ክትገልፆ ትኽእል ኢኻ ኣየድልየና ንሱ በዘን ክልተ ግን ክገልፃ ኢኩዊቲ ወይ ከዓ እንታይ ዋንነት ናህና ኢኩዊቲ ሪፕሬዘንት ኦውነርሽፕ ዋንነት ናይ ባዕለይ ትብሎ ስቲል እዚ ኣብ ጅባኻ ካይመፀ ኣብ ባንክኻ ካይኣተወ ካሽ ፈሎው ናተይ ወይ ከዓ ካሸይ ጥረይ ትብለካ ግን ክንደይ ይውንን ኣነ ወይ ከዓ ክንደይ ከም ትውንን ንስኻ ኣብኡ ከለካ ክትፈልጦ ዝግባኣካ ርእስቲ ማለት እዩ ሶ እቲ ገንዘብ እቲ amount the amount of the money that would be returned to the company shareholder በቃ ንኣብነት ኣብ ስታክ እንድሕር ጌርና ንበሎ ኣብ ስታክ እንድሕር ገዚእና ወይ እውን እንተዋፊርና እቲ ናባኻ ዝምለስ ወይ ከዓ እቲ ንስኻ ትውንኖ ነቲ ዋንነት ማለት እዩ that all assets ዘሎ liquidated ዝኾነ ዝተቀየረ ናብ ካሽ all of the company's debt እቲ ዘለካ ዕዳታት ምስ ተኸፍለ that cause of liquidation ሕጂ ብሕፅር ዝበለ እንታይ መሲልኩም ዘለካ ዕዳ ምስ ተኸፍለ እቲ ዝተረፈ
ገንዘብ ኢኩዊቲ ይበሃል። ዝተረፈ ገንዘብ ከዓ እንታይ ይበሃል? ናትካ ሃብቲ ይበሃል። ብዙሕ ስም ኣለዎ ኢኩዊቲ። መጀመርያ ከመይ ጌርና ኳልኩሌት ንገብሮ ንህለኩም ኢኩዊቲ ዝበሃል ኢዝ ኢኳል ቱ ኣሰት ማይናስ ላያቢሊቲ። እዚ በብሓደ እውን ንፈልጦ ኢና ኣሕዋት ክንክምፅኦ በብሓደ ኢኩዊቲ ዝበሃል እንታይ ብከምዚኣ ኳልኩሌት ትኾን እዚኣ ኳልኩሌሽን እያ። ኣካውንቲንግ እቶም ተምሃርኩም ኣካውንቲንግ ትፈልጥኹም ኣብ ዝኾነ ቢዝነስ ተምሃርኩም እዚኣ ትፈልጥኹም። ኢኩዊቲ ኢዝ ኢኳል ቱ ኣሰት ማይናስ ላያቢሊቲ። ስለዘለካ ኢሉ እኳ ትዘለካ ሃብቲ ወይ ከዓ ትዘለኒ ትብሎ ዝጎደሎ እቲ ሊያቢሊቲ ነዚ ጠቕሳ ዘለና ህዝልኩ እቲ ደብት እቲ ዕዳ ምስ ተኸፍለ እቲ ናትካ ኢኩዊቲ እዩ። ስለምንታይ ኢምፖርታንት ኢኩዊቲ ይሕግዘካ? ነቲ ኦውነርስ ነቲ ዋና እቲ ቢዝነስ ፋይናንስ ብጣዕሚ ዝሕግዞ ኣብ ቢዝነስ ከይኮልና ኣበይ ትረኽቦ? እዚ ኣብቶም ሰለስተ ፋይናንሻል ስቴትመንትስ ኣብ ባላንስ ሺት እዚኣ ኢምፖርታንት እያ። ኢኩዊቲ ኣበይ ትረኽቦ? ኣብቲ የማናይ ራይት ሳይድ ኦፍ ባላንስ ሺት እዚኣ ከምዚኣ ገይራ ኣላ እታ ባላንስ ሺት እያ። ኣብዚ ኣሰት ኣሎ፣ ኣብዚ ከዓ እንታይ ኣሎ? ሊያቢሊቲ ኣሎ ፕላስ ኢኩዊቲ ኣሎ። ኣብዚ ራይት ሳይድ እዚ ይርከብ። this is accounting. If you want to know that, that's good. If not, just this is the main calculation. So ኣበይ ግን ዝርከብ? ኣብ ባላንስ ሺት ካ እዩ ዝርከብ። እንታይ ባላንስ ሺት ኣብ ዝሓለፈ ንእሽተይ ተናኺፍና ኣለና ኣስኢልና እውን ክንጠቕሶ ንኽእል ኢና ማለት እዩ። ወርኣር ካልእ ስሙ እንታይ እዩ ናይ ኢኩዊቲ? ናትካ ኔት ወርስ ትብሎ ትኽእል ኢኻ። ኔት ኣሰት እታ ኔት እታ ወርድ ራእይዋ ኔት ወርድ ኔት ኣሰት ትብሎ ትኽእል ኢኻ። ኦኬ ሼር ሆልደርስ ፋንድ ክትብሎ ትኽእል ኢኻ። and then owner of ኢኩዊቲ ከዓ ክትብሎ ትኽእል ኢኻ። ዋን ኔም ኣለዎ፣ ቱ ኔም ኣለዎ፣ ስሪ ኔም ኣለዎ፣ ፎር ኔም ኣለዎ። ኣበይ ይርከብ? ኣብ የማናይ ሳይድ ናይቲ ባላንስ ሺት። ከመይ ጌርካ ካልኩሌት ትገብሮ? ኢኩዊቲ ኣሰት ዝጎደሎ ሊያቢሊቲ። ኣካውንቲንግ ወይስ ኢና ንገልፅ ዘለና ሕጂ? ጀነራል እቲ ቤዚክ ፎርሙላ ናይ ኣካውንቲንግ ኣሰት ኢዝ ኢኳል ቱ ሊያቢሊቲ ፕላስ ኢኩዊቲ ኢና ንብሎ። ሶ ኢኩዊቲ ዋት ዊ ኦው ዘ ሾልደርስ እቲ ዘለና ማለት እዩ። ኤግዛምፕል ብኣሰት ማለት እዩ። ሓንቲ ካምፓኒ ሓደ ማሽን ገዚኣ ናይ 1 ሚልዮን እታ ማሽን ገዚኣታ ዘላ እንታይ እያ? ኣሰት ኢዝ ኢኳል ቱ ኤል ፕላስ ኢ ክብለኒ ኤ ኣብዚኣ እውን ትፅሓፍ። ሶ ናይ 1 ሚልዮን እንታይ ኣለዋ? ኣሰት ገዚኣ ኣላ ሓንቲ ካምፓኒ ካብ ባንኪ ሎን 800 እዚ 800k ማለት 800,000 ማለት እዩ ሕዋት ማዕረ እዚ። ስለዚ እዚ 800,000 ማለት እዩ። ሎን ካብ ባንኪ እዚ ራእይዎ ካብ ባንኪ ከይ ማለት ከምወይ ዝብልናዮ in thousands ማለት እዩ። ሰርቲፊኬት ኦፍ ኦውነርሽፕ ናትካ ዋንነት ከዓ 200,000 ፕላስ ኢና ኣለና ነዛ ፎርሙላ እዚኣ ኢና ክንሰርሕ ሕዋት 200,000 ሶ እዚ ናይ ግድን ማዕረ ክመፅእ ኣለዎ። 1 ሚልዮን ኢኳል ቱ ማዕረ 1 ሚልዮን that's it should be ማዕረ ሶ ኣይና እቲ ናትካ ኢኩዊቲ ኢልና እታ 200,000 ናትልኩም ምክንያቱ እዚኣ ታናትካ ገንዘብ እያ። ዋላ እታ ማሽን ዳ ናይ 1 ሚልዮን ዋጋ ገዝኣያ ዳ እምበር ስቲል ዘይተኸፍለ ዕዳ ኣለዋ 800,000 ማለት እዩ። እሱ ባንኪ እዩ ዝውንና እታ ማሽን 80% ናይታ ማሽን ባንኪ ይውንና። ንስኻ ክንደይ ትውንን? 20% ናይታ ማሽን። ስለዚ ኣሰት ናተይ እንተይልካ ኣሰትካ ዋዳ ናይ 1 ሚልዮን ኣሰት ኣለካ ግን ንስኻ ወዲኦን ናትካ ሰርቲፊኬት ኦፍ ኦውነርሽፕ ግን ክንደይ እዩ? 200k እዩ። that's it. So asset is equal to liability plus equity. that's ስራሕና ካልእ ኢኩዊቲ ክትረኽቦ ከዓ ነዚኣ ከዓ ክትቅይራ ትኽእል ኢኻ። ኢኩዊቲ is equal to asset ዝጎደሎ ማይናስ liability። ስለዚ እቲ ኢኩዊቲ ኻ ኣፕ እንድሕር ገይዱ እዚ ኣፕ እንድሕር ከይዱ ሞር ፕሮፊት ኣለካ ንስኻ። እንድሕር እዚ ኢኩዊቲኻ ዳውን እንድሕር ኮይኑ ከዓ እንታይ ኣለካ ንስኻ?
أتي دام ويكا less profit عليك وحد مخسر زلك سلز اتناتك طرت بلوسي إذا ماشين زي أنت تشهد أبزا ساعات زي السخاء ناي كل تميت شحت راح يزلك أسات على إن دي حدا ملك تقول تغلق أيكون أسات على إن حدا ملك تقول تغلق إيو أنت هيدا أجن نسخات هون نو قلنا يبقى عليه تبلغن كل تميت شحت راح accounting wise زي ب accounting إينا قديسنا يزلنا كم و optimate هوز بلنا يخا right side of بزي زركب A is equal to L plus E أبي ما ناي side دي مالتي سلزي أبزي سي معرزي إيه زبلنا زلنا اندحر basic maths فلتوهم any of نزي تركب اندحر اللي خا أنت خدقبرها نعملت L كترخبان اندحر اللي خا L على أبزيها equal to تبلها E نابزي ختم تأخذ لها A E أنت خد كونها positive على أبزي negative تمزيها عليه تذكروا اكس واي شات شكل شاعي في الفورمولا عليه نلي ابري تركب كا اسيت تقول له ايكوتي مالتي اندن ايكوتي تركب ترى اللي خا ايكوتي خا اجد فادن ال لها كابزيا تا ال نابزي اسكرا ماينس ال از equal to e ስለዚህ e is equal to a minus l this is a simple formula هجي كتحزوا ازدليا ازياتاناتكا net worth يا تا الوا net worth net asset shoulders like you know shoulders fan ويكا اونرز اكتي نساعتاناتكا اتا نجر تا بيزنس ديا تا ماشين مش تشتت تناتي تبلن ገንዘብ سنترح سنعان صباح كما جرنا وصينا انت خنت قبل نخل صباح تر اخلاصي مالتي alright ابريل استت كما اكتي زيوم سلست يوم لكم ماركت فالي مالت اسيت يازيا حصير اتا غزا ابزا سعازيا ماركت فالي ناتا كاي تشتت كلاسي اتا غزاسي كندك شي تخل فالي ناتا ابزا سعازيا سو ماركت فالي جن تي كل شيء انت يمثلكم تي بيزد بزح ነገራት ኣሎ ምስኡ ብዙሕ ፋክተርስ ኣለዎ እንታይ change of ናይቲ local real estate ክኸውን ይኽእል እዩ property improvement ክኸውን ይኽእል እዩ renovation ክኸውን ይኽእል እዩ ምልዋጥ ደቂ ብሓፂሩስ ክዓቢ ይኽእል እዩ እዚ ኤ እንድሕር ዓብይ ክዓቢ ይኽእል እዩ እንድሕር እቲ ገዛ ምስ ገዛእካ ሃኒፅካሉ ተወሲካሉ ተደሚርካሉ ወይ ከዓ እቲ ከባቢ እንዳዓበየ እንደኸይዱ እቲ ማርኬት ቫሊ ክዓቢ ማለት እዩ ሶ ማርኬት ቫሊ ከም ኤ ኢና ክንወስዳ outstanding balance ka እቲ ዘለካ liability within L ማለት እዩ ዘለካ ዕዳ እዩ እዚ ownership ka እታ E ኣዝያ equity ናትካ ስለዚ A is equal to L plus E ማለት እዩ so market value እንታይ ኢና ዘለና ናይታ ገዛኻ ኣብታ ሰዓት እዚኣ ትትመን appraised ትኸውን በቶም ክእላታት ፕሮፌሽናላት ክንደይ ቫሊ ኣለዋ እንተ ትሽጥ ኣብዛ ሰዓት እዚኣ ክንደይ ክሽየጥ ትኽእል let's say 500,000 ክንብላ ንኽእል ኢና outstanding ከዓ ክንደይ ዘይተኸፍለ ዕዳ ኣለዋ ኣብዛ ሰዓት እዚኣ let's say ክንደይ ክንብል ንኽእል ኢና 200,000 ስለዚ እዚኣ ናይ ግድን እስተን ዝተረፋ ቁፅሪ እየን ካብ 500 ዝጎደሎ 200 ክንደይ 300,000 ስኻ ንስኻ ናትካ ናተይ ትብሎ ኣብዛ ሰዓት እዚኣ 300,000 ኢኩዊቲ ጥራሕ እዩ ዘለካ እዚኣታ ኢኩዊቲ ናትካ ስለዚ እዚኣ ኢኩዊቲ ኣብ ክትከይድ ትኽእል እያ ዳውን ክትከይድ ትኽእል እያ ዳውን ትኸደሉ ለሰይ እቲ 500,000 ንብሎ ዘለና ማርኬት ቫልዩ እንድሕር ተቐይሩ 400 እንድሕር ኮይና ዕዳጋ ናይ ተገዛውቲ እንድሕር ወሪዱ እታ ክትኮይና ሽዑ ስትል ዕዳኻ ከዓ 200,000 ኣሎ እቲ ዕዳ ይቅየርኒ ዳውን ኣይኮንን እዩ ስለዚ እዚኣ ዳውን ስለ ዝኾነት እዚኣ ኣብ 400 ዝጎደሎ 200 ክንደይ ክትመፅእ እያ እዚኣ 200 ትኮን እያ ስለዚ ዳውን ኮይና ኣላ ኣብ ክኸውን ይኽእል እዚ ኢኩቲ ናትካ ኢኩቲኻ ኣብ ዝኾነ ከዓ ለሰይ 600,000 እንድሕር ኮይና እዛ ገዛኻ ኣብዛ ሰዓት እዚኣ ስለዚ 600 ዝጎደሎ 200 እዚኣ ኻ ክትቅይራ ናብ ክንደይ ናብ 400 ኢኩቲ ናትካ ከዓ እንታይ ኮይኑ ኣሎ ኣብ ኮይኑ ኣሎ ሃብትኻ ኔትወርዝ ናትካ ሃይ ኮይኑ ኣሎ 400,000 ኣለካ ካልእ ክላስ እውን ሒዝና ክንመፅእ ኢና ሚሊዮነር ትብል ከመይ ጌርካ ከም ተብሎ ማለት ምክንያቱ ዘለካ ኣብ ባንክኻ ካሽ ድዩ ኣብ ካልእ ቢዝነስ ዘለካ ዲ ኩሉ እንዳደመርካ ክንደይ ክመፅእ ይኽእል ክንሪኦ ኢና እዚ ኩሉ እቲ ኢኩቲ ጥራሕ ድምሮ ኣነ ሚሊዮነር እንተኢልኩ ሓደ ሰብ 400,000 ሓብዚ ኣለዎ ካልእ እቲ ገዛ እንተልያቶ 400,000
then ኣብ ባንኩ ከዓ 200,000 እንተሃልይዎ ንኣብነት you can call him millionaire እዚ እቲ ናቱ net worth ወይ ከዓ እቲ ናቱ real equity ማለት እዩ so as a mortgage paid down mortgage كان ንስኻ ዕዳኻ እዚኣኻ ዕዳኻ እንዳተኸፈለ ዳውን እንዳኾነ እንድሕር ከይዱ and then ናትካ እንደገና ካልእ እታ ፕሮፐርቲ ካ appreciate እንዳወሰኸት ትኸይዳ so equity ናትካ እንታይ ይገብር ይዓቢ ማለት ለሰይ 600,000 ኣለና ኢና asset ኢና ኣለና ነዚ ክገልጻ ስደለኹ then mortgage ካ ናብ 100,000 ጥራይ ተሪፍን ንኽትብል ትኽእል ኢኻ ስለዚ 600,000 እዚኣ appreciate ገይራ እታ ገዛኻ ላዕሊ ወሲኻ ኣላ ካብ 400 ማለት appreciate ገይራ ኣላ እቲ ሎን ናትካ ወይ ከዓ ዕዳኻ እቲ ደብትኻ ዳውን ኮይኑ ኢና ንብለና እዚኣ ኸ ኣረው ታሕቲ ኮይና ኣላ ስለዚ ካብ 600 ዝጎደሎ 100 500,000 ተርፍ ስለዚ እዚ ከዓ ኢንክሪዝ ኮይኑ ማለት እዩ ጥራይዋ ኣብዚ ናይዛ መግለፂያ እቲ ሞርጌጅካ ፔይ ዳውን ምስ ኮነ ካብ 200 ናብ 100 ምስ ወረደ ان property appreciate value ምስ ገበረ እቲ ፕሮፐርቲ ካ ካብ 400 ካብ 500 ንላዕሊ appreciate ምስ ገበረ the equity typically increase so that equity ካ increase ገራ see that up down and make it up one በዚ up ክትኮን ትኽእል እያ በዚ up ክትኮን ትኽእል እያ so homeowner can also build ማለት ዋና ገዛ equity by making ካልእ ምትገብር ትኽእልኻ ማለት improve ክትገብራ ከለኻ ነታ ገዛኻ ኸ ተወሳኺ ክልተ ሸቃቶ ነይርዋ ሰለስተ ቤዝመንት ዘይተሰሪሑ ነይሩ ኸ ቤዝመንት ሰርሖ እንደገና ፌንስ ወይ ካንሸሎ ዘይነይርዋ ካንሸሎ ጋራጅካ ናይ መኪና ጋራጅ እንድሕር ፅፉፍ ዘይኮይኑ ሰርሖ እቲ ገዛኻ ትልምፆ ሩፍ ትቕይሮ ካልእ ተገይርካ ኸ ስቲል እቲ ቫሊ ናይቲ ገዛኻ ኣብ ክኸውን እዩ ቫሊ ናይቲ ገዛኻ እንታይ ጌርካ ኣለኻ ካብ 600 ኸ ናብ 700,000 ኮይኑ ኣሎ ምክንያቱ ኢምፕሩቭ ጌርካ ነቲ ገዛ then still እቲ ዘለካ ዕዳኻ 100,000 ሽዑታ ክትኮና እዚኣ ካብ 700,000 ዝጎደሎ 100,000 ደናትካ 600,000 ኢኩዊቲ ኣለካ ኣነ 600,000 ኣለኒ God damn it he's almost close 1 ሚሊዮን ቀሪቡ ሰብ እዚ to be a millionaire ማለት okay so እዛ ኣብቲ ስራሕ ነበርና ካልኩሌሽን እያ ሓንቲ ካልእ የብላን ማለት እዩ okay እዚ ኣብ ብጣዕሚ ክትሕዝዋ ይደልየ so it's just example 700 እንታይ ይመስል ማለት 700,000 እንድሕር ኣሰት ኣሊካሲ እንድሕር 200,000 ዕዳ ትሊካ then ክንደይ ክኸውን ይኽእል እዚ just 700 ዝጎደሎ 200 then 500 ከይ ክብላ እስኪ 500,000 ማለት እዚኣ ከይ ማለት 500 ከም እዚኣ ትፅሓፍ ማለት so እታ ዝረኣኹማ ኣብቲ ቀዳመይቲ መግለፂ እያ ማለት እዩ so very much equity እንታይ እዩ ብሓፈሹ accounting wise ክንገልፆ ከለና asset is equal to liability plus equity then equity ክትረክብ በይን እንድሕር ኢኻ ኸ asset minus liability ናብዚ ምስ ተቐይረ is equal to equity ንliability ክትረክብ ተለኻ ከምኡ እንዳገላበጥካ እቲ ቤዚክ ናይ ፎርሙላ ናይ x and y ፎርሙላ ሻድሻድና ሻውዓይ ክፍሊ ተምሃርናዮ ማትስ ብኡ ጌርካ ኢኻ ትረኽባ this is the basic but important ኣነ ክንደይ ቫልዩ ኣለኒ ማለት ሽዑ ንስኻ ኣብቲ ከምኡ ዝበልናዮ ኣብቲ ዝመፅእ ቪድዮ ነዚ 500,000 ዘለካ ኣሰት ኣውፂኻ እንታይ ክትገብሮ ትኽእል ከመይ ጌርካ ተውፅኦ ትኽእል ከዓ ክንመሃርና ትቐፅል that is all for now ንሳኣ ከነሕፅራ እውን very much so thank you ክሳብ ዛ መወዳእታ ዝረኣኹማ ዛ ቪድዮ እንታይ እዩ ከም ዝረኣኹሞ ኢኩዊቲ እንታይ ይመስል ወይ ከዓ እቲ ፅሩይ ሃብቲ ዝበሃል ከመይ ዝበለ እዩ እዚ ክንብል ከለና ንስኻ ግን ኣብ ሓደ ቢዝነስ ከምኡ ክህልወካ ክኽእል እዩ ኣብ ሓደ ገዛ ከምኡ ክህልወካ ክኽእል እዩ ኣብቲ ሓደ whatever ካብ መኪና ኸውን ከምኡ ክህልወካ ክኽእል እዩ ኩሉ ነገር ደማሚርካ ኣነ ክንድዚ ይኸውን ቫልዩ ኣለኒ ክትብል ትኽእል ኢኻ ግሩም thank you so much በሰናዩ ፅባሕ ከዓ ምስ ካልእ ኣርእስቲ ክሳብ ንረኸብ ሰላም መዓልቲ bye bye